بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ትሕዝቶ ኣስተምህሮና ካብ ክታብ ሪያድ ሳሊሒን ዝጀመርናዮ ምስ ክቡር ሓውና ሸኽ ኑር ሕሴን፣ ሎሚ እውን ኣብኡ ኢና ክንቅጽል። መጀመርያ ግን ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን፣ ጀዛከላህ ኸይር ወባረከላህ ፊክ። ጀዛከላህ ኸይር ሸኽ ኑር ሕሴን። ጠብዓን ካብዚ ክታብ ሪያድ ሳሊሒን ወሊላሂ ልሓምድ ወልሚና ብዙሕ ኢና ነስተፊድ ዘለና። ኩላ ግዜ እቲ ረብል ዓለሚን ዝበሎ፣ ነቢ ዓለይሂ ሰላቱ ወሰላም ዝበልዎ ኩሉ ኣብ ሓደ መምስቲ ርእስቱ ገይሮም ከንብሩልና ከለዉ እቶም ዑለማእ፣ ክትቀርኦ እንከለኻ ዝያዳ ኢማንካ ትውስኽ፣ ዝያዳ እውን ትዘኻኸር ማለት እዩ። ዝጀመርናዮ ዓብዪ ኣርእስቲ እዩ፣ ብዛዕባ ኣልሙራቀባ ዝብል፣ ረብል ዓለሚን ኩላ ግዜ ይርእየናን ይሰምዓናን ኣሎ ዝብል ኣብ ልብና፣ ኣብ ህይወትና እንተ ደኣ ኣሎ ኮይኑ፣ እቲ ኩሉ ስራሓትና እውን እንዳተዓረየን እንዳሰልሐን እዩ ዝኸይድ ዝብል ንዕኡ ኢና ሒዝና ዘለና። እንሻ ኣላህ ከም መእተዊ ምስቲ ሓዲስ ኢብን ዓባስ ዝረኣናዮ ናይ ዝሓለፈ ከም መእተዊ ጌርና ዝተረፈ ሓዲስ ድማ እንሻ ኣላህ ክንሪኦ ኢና። ጀዛከላህ ኸይር። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን እታ ኣኽር ጀሚርናያ ዝነበርና ብዛዕባ ናይ ሓዲስ ኢብን ዓባስ ረዲየላሁ ዓንሁ፣ ነዓም፣ ምስ ረሱል ሰለላሁ ዐለይሂ ወሰለም ተጓራቢቶም እንዳኸዱ ከለዉ፣ መዓኑ ዋላ ቆልዓ ኢሎም ከማን ኣይነዓቕዎምን። ነዓም። እንታይ ኢሎም፣ ያ ጉላም ኢሎም፣ ኢኒ ኡዓሊሙካ ከሊማት። ነዓም። ኣሎ ዘረባ ኣገዳሲ ዝኾነ ኣስተምህሮ ከምህረካ ኢሎሞ። ነዓም። እሕፈዝላህ የሕፈዝክ። የሕፈዝክ። ነዓም። እሕፈዝላህ ተጅድሁ ትጃሀክ። ነዓም። ነዓም። ፈኢዛ ሰኣልት ፈስኣልላህ፣ ወኢዛ እስተዓንት ፈስተዒን ቢላህ፣ ወዕለም ኣነ ልኡማ ለው እጅተመዑ ዓላ ኣን የንፈዑከ ብሸይን ለን የንፈዑከ ኢላ ብሸይን ቀድ ከተበላሁ ለክ። ነዓም። ወኢን እጅተመዑ ዓላ ኣን የዱሩከ ብሸይን ለን የዱሩከ ኢላ ብሸይን ቀድ ከተበላሁ ዓለይክ። ነዓም። እዚ ጁፈት ነዓም። ሩፊዐት ኣልኣቅላም ወጁፈት ሱሑፍ። ኣው ከማ ቃለ ረሱል ሰለላሁ ዐለይሂ ወሰለም። እዚ ሕጂ ጠብዓን ገለገለ ኢልና ኔርና፣ እሕፈዝላህ ንምንታይ እዩ ድሓፍዝ ማለት እቲ ትእዛዝ ናቱ፣ ነዓም፣ ኣብኡ ትእዛዝ ናይ ረቢ ኣኽብር፣ ነቲ መገዲ ናይ ረሱል ሰለላሁ ዐለይሂ ወሰለም፣ ረቢ ኸዓ ክሓፍዘካ ኣብ ኣዱንያን ኣብ ኣኼራን። ነዓም። ንዑምርኻ ድዩ፣ ንኣርዛቕካ ድዩ፣ ንኢማንካ ድዩ፣ ንዲንካ ድዩ፣ ንዕልምኻ ድዩ፣ ኩሉ ኼር ናይ ኣዱንያን ናይ ኣኼራን ትሕፈዝ ምእንታን። ነዓም። ብድሕሪኡ፣ እሕፈዝላህ ተጅድሁ ትጃሀክ ከዛሊክ። ነዓም። ኩሉ ግዜ ምሳኻ ትረኽቦ። ነዓም። ድሕር ኩሉ ግዜ ንረቢ ትእዛዝ ናይ ረቢ ትኸብር ትኾንካ፣ ነዓም፣ ረቢ ምሳኻ እዩ ትኸውን ኩሉ ግዜ ኣብ ዝኾነ ህይወትካ። ነዓም። ድሕሪኡ ኢልና፣ ሱብሓነላህ፣ ኢዛ ክትሓትት ከለኻ ብጀካ ንረቢ ንኻልእ ኣይትሕተት። ወላ ብሕልፊ ኸዓ ብጀካ ረቢ ጥራይ ዝኽእሎ ነገር ንኻልእ ክትሓትት የብልካ። ነዓም። ወላ ንምዉት፣ ወላ ንምኽሉቕ፣ ወላ ዓቢ ይኹን፣ ወላ ነቢ ይኹን፣ ወላ ረሱል ይኹን፣ ወላ መላኢካ ይኹን፣ ነዓም፣ ብጀካ ንረቢ ክትሓትት እዩ ዝግባእ። ወላ ተድዑ መዓላሂ ኣሓዳ። ኣሓዳ ኢላ። ነዓም። ድሕሪኡ ሓታ እቲ ናይ ኣዱንያ ከማን ብዙሕ ሕቶ፣ እቲ ሰብ ዝኽእሎ ከማን ብዙሕ ክትሓትት የብልካን። ነዓም። ተኽኢልካ። መራ ተደይኮይኑ ብዙሕ ምሕታት ኣይድልን እዩ። ነዓም። ተኽኢሉ ሓውኻ ኣስላማይ ከማን ከይሓተተካ ክበካ ዝበለጸ። ያ ሰላም። ድሕር ሪኡካ ኻላስ፣ ነዓም፣ ግድነት ኣይኮንካን ንስኻ። ነዓም። ከምዚ ገይረ ትብል። ላ፣ ሓውኻ ባዕሉ ይኣኽ ከምዚ ኮይኑ ኣሎ ሓውና ኢሉ፣ ነዓም፣ ክብረትካ ክሕልዎ ኣለዎ። ነዓም። ምእንታን ሱብሓነላህ፣ ብሕልፊ ዲን ዘለዎ ሰብ ተኾይኑ፣ ነዓም፣ ወላ እሳ ኢማን ዘለዋ ሙተሓጅባ ተኾይና፣ ክሳብ ኣብኡ ክትወጽእ ደገሲ ኣየድልያን እዩ። ነዓም። እቶም ዝሩፋ ዝፈለጡ ሰባት ክሓቱላ፣ ከምዚ ንግበር፣ ነዓም፣ ንተሓባበር፣ ምስኣ ንሓግዛ፣ ንሓግዞ ኢልካ፣ እዚ ዝበለጸ ሙጅተማዕ ክህሉ ዘለዎ። ነዓም፣ ነዓም። እንዳረኣኻዮ ሓውኻ እንዳወደቐ ከሎ፣ እንዳበለ ከሎ፣ ካብኡ ክትርሕቕ መሊስካ ክሳብ እስከ እንታይ ክገብር እዩ፣ እንታይ ክበጽሕ ኣይበሃልን እዩ። ነዓም። ክሳብ ድሓትት ኣይትብጽሖን ኢኻ፣ እንሻኣላህ። ሰሒሕ፣ ስለዚ ሰሒሕ። ተሓቲትና ኸዓ እቲ ናይ ኣዱንያ ከማን ብዙሕ ንሓትት የብልናን። ተኽኢልና እንሻኣላህ ረቢ ጥራይ ትሓትት፣ ረቢ ክስኽረልካ እዩ ኣስለን። ያ ሰላም። ተስኺር ናይ ቀልቢ ባዕሉ ረቢ ቁሉበል ዒባድ ነዓም፣ ኣብ ኢዱ እዩ። ኣብ ኢዱ እዩ። ነዓም። ጠይብ። ባዕደን፣ ኣዕለም ኣነ ልኡማ ለው እጅተምዑ ዓላ ኣን የንፈዑካ ብሸይ ኢሎም። ዝኾነ መኽሉቕ ኣብ ኢድ ረቢ እዩ ዘሎ ኢልና ዓንተወይ። ነዓም። ወይ እዚ ዝሓለፈ ማለት እዩ። ረቢ እኮ እዚ ኩሉ መክሉቅ ወይ ይስኽረልካ ወይ ይስልጠልካ። እንታይ ማለት እያ? ወይ ሓጋዚኻ፣ ሓጋዚኻ ኸውን፣ ጠቓሚኻ ኸውን ወይ ከዓ ጎዳኢኻ ኸውን። ወላ ውላድካ ሓንሳብ ሓንሳብ ኩሉ ዕቢኻ እዚ ይጠቕመኒ እንዳበልካ ትጠቕመካ ብሰንኩ ሽኮርን ደቕጥን ይምጻልካ። ኣነ እዚ ጠቕመኒ እንዳበልኩ ሰብ ሕጂ ሓንሳብ ሓንሳብ ክንደይ ኣሎ ረቢ ገዲፍካ ናብ መን ተስፋ ትገብር? ናብ ሓደ እዚ እኮ ዓርከይ እዚ እዩ ዝኾነኒ ትብሎ ኣብታ ጸገምካ ረቢ ከርእየካ ደልዩ ምእንታን ረቢ እዩ ዝኾነካ እምበር ካልእ ከም ደይኮነ ኣብኣ ምምክን ይኸዝለካ። ይኸዝለካ። ይጠልመካ። ይጠልመካ። እዋይ እዚ ኩሉ ከምዚ ኣይትገረም። ባዕልኻ እኮ ኢኻ መን ኢልካ ሙሉእ ልብኻ ሃብ ንልኻ ረቢ እዩ ዝወሃብ። እዚ ከም ሰበብ ደኣ ክትወስዶ ነይሩካ እምበር ሙሉእ ብሙሉእ ናብ ትጽጋዕ ናብ መክሉቅ ናብ ዝኾነ ወላ ውላድካ ወላ ሓውኻ ወላ ዓርክኻ ወላ ዝኾነ ከተጽጋዕ የብልካን። ምክንያቱ ረቢ ክዕልመካ ደልዩ። ንምንታይ እታ ቀልብኻ ናብ ረቢ ጥራይ ክትውጃህን ክትጽጋዕን ክትውከልን እዩ ዘለዋ። ናብ ዝኾነ መክሉቅ ምውካል እዚ ረቢ ኣይፈትዎን እዩ። እቲ ምውካል ዝዓበየ ዒባዳ እዩ። ጠይብ ሕጂ ሓታ ረሱል ሰለላሁ ዐለይሂ ወሰለም ርአ ይፈልጡ እዮም ዝኾነ ነገር ረቢ ተስሊጥ ወተስኺር ዝበሃል ካብ ረቢ ምዃኑ እቲ ጠቓምን ጉድኣትን እዛ ደበና ክርእዩ ከለዉ ረሱል ሰለላሁ ዐለይሂ ወሰለም ይሻቐሉ ነይሮም። ይሻቐሉ ስትና ዓሻ ትግረም ይወፁ ይኣትዉ ዓይኖም በርበረ መስል ዱዓ ገብሩ የስተቕፍሩ ገለ ያ ረሱሉላህ ኢላቶም ስትና ዓሻ እንታይ ኢላ ነፍሲ ኩሉ ናስ የስተብሽር ደበና ተርእዩሲ ኩሉ ሰብ ይሕጎስ ላኪን ክትሻቐሉ ሪኣኩም ኢላቶም። ኣይዋ ያ ዓኢሻ ከም ሚን ኣልኡመም ቅድሜና ዝነበሩ ህዝቢ እኮ ሃዛ ዓሪዱን ሙምጢሩና እዚ ማይ ዝናብ ክመፃና እዩ ሽሻይ መፂና እንዳበሉ በል ካነ ዓዛብ ዓዛብ ኮይኑ ፀኒሑ። ስለዚ እንታይ ይፈልጣ ኢሎም እዚኣስ ረቢ ስኽራ ድዩ ሰለጣ ላኪን እንታይ ኢሎም ዱዓ ገብሩ ነይሮም ረሱል ብረቢ ቁድራ ናይ ረቢ ስለ ኣላሁማ ሱቅያ ራሕማ ላ ሱቅያ ዓዛብ ወላ ቀረቅ ወላ ሃደም። እዚኣ ማይ ትመጽእ ሲ ራሕማ ግበራ ዓዛብ ኣይትግበረልና። ተበዚሑ ሓንሳብ ምሽ ማይ ዓዲ ወስድ እዩ። ስለ ራሕማ ግበረልና ምዚ ኢልካ እዩ ዱዓ ትገብር። እቲ ዝጠቕመካን ዝጎድኣካን ስኒ ኣይትፈልጥን ኢኻ ወላ ብውላድካ ተኾነ። ወሊዛሊክ ሰይድና ኸድር ነቲ ቆልዓ ምስ ቀተልዎ ሰይድና ሙሳ ተቆጢዖም ከመይ ኢልካ ኢሎሞ። እዚ ያኒ ንወለዱ ስኒ ረሃቕ ይኾኖም ነይሩ ጸገም ይኾኖም ነይሩ ኢሎም። ሊኣኑ ረቢ እዩ ኣርእይዎም ማለት እዩ። ሕጂ ኣሕያነን ስኒ እዚ እዩ ዝጠቕመኒ እዚ እዩ ናተይ ክትብል የብልካን። ረቢ ጠቐም ተይልዎ ጠቕመካ፣ ረቢ ኣይትጠቅምን ኢኻ ተይልዎ ድማ ኣይጠቕመካን እዩ። ኩሉ ዝስረፍ እዚ ጎይታ እዩ። ሓታ ንሕና ሲ ናይ ቀልብና ድሌትና ክንገብሮ ንቀልብና ከማን ክንቋጻጸር ኣይንኽእል። ሱብሓነላህ። ሓታ ረሱል ሰለላሁ ዐለይሂ ወሰለም ዓሊሞምና ያ ሙሰርፍ ቁሉብ ሰርፍ ቁሉብና ኢላ ጣዓቲክ። ባዕልኻ ኢኻ ትስርፋ እሞ ናብ ጣዓቲክ ክሰርፈልና ካብቲ ዝበዝሐ ዱዓ ናይ ረሱል ዝነበረ ሰለላሁ ዐለይሂ ወሰለም። ያ ሙቀሊበል ቁሉብ እብሉ ነይሮም። ኣይዋ። ስለዚ ሕጂ እዚኣ ደበና መፅያ ኢልካ ጥራይ ምሕጓስ ኣይኮነን። ኣላሁማ ሱቅያ ራሕማ ላ ሱቅያ ዓዛብ ኢልካ ኩሉ ነገር ከምኡ ኢልካ ኢኻ ዱዓ ትገብሮ። ውላድ ሂብኒ ኢልካ ጥራይ ምሕጓስ ኣይኮነን። እቲ ውላደይ ስዒድ ዝገበረኒ ኣብ ኣዱንያን ኣብ ኣኼራን ውላድ ሃበኒ ክትብል ኣለካ። ወላ ሕጂ ናይ መራሒ ምቕያር ኣይኮነን እቲ ነገር። ንሕና ድሕሪ ዓመልና ቀይርና ስራሕና ጽቡቕ ተኾይኑ ሓታ ረቢ ይወሊ ለይና። ኣላሁመ ወሊ ዓለይና ኽያረና ኢልካ ዱዓ ረቢ ሲ ናትና ይስኽረልና እቲ መራሒ ኸማን ጠቓሚ ገብረልና። ሕጂ ኣብ ሓብዛ ንእሽተይ ስራሕ ደለኻያ እቲ ናትካ ሓላፊኻ እቲ ናትካ ክስታይ ክንደይ እንድዩ ደሸግረካ። ሕጂ ስኻ እንታይ ኢኻ ትገብር ደለካ? ዱዓ ኢኻ ሓል ናትካ ድማ ኩነታትካ ተስልሕ። ከምዚ ይብልዎ ምሽ ንሓጃጅ ስኒ ኢሎሞስ እንታይ ኢኻ ንስኻ ኢሎሞ ከም በዓል ሰይድና ኣቡበከር ከም በዓል ሰይድና ዑመር ዘይትኸውን ምስ በልዎ ንስኻትኩም ከ ከም በዓል ኣቡ ሁረይራ ደይትኾኑ ኢልዎም ይበሃል። ሕጂ እሱ እቲ ዝትብሎ ዘለኻ ዓብዪ ነገር እዩ። እቲ ኣሕዋል ስኒ ረቢ ዝበሎ እዩ ዝኸውን። እቲ ስርሲ ንሕና ኩላማ ንሕና ምስ ረቢ ዓላቃትና ሙሉእ ኣሎ። ናብ ረቢ ተወጂህና ኢማን ጌርና ልብና ኣጽሪና ሰናይ ስራሕ ጌርና ረቢ ከኣ እቲ ኩነታትና ይጽርዮ ይዕርዮ እሱ እዩ ዝዕርዮ። ላኪን ድሕር ኣብዚ ድሕር ገለ ኣለና ሕማቕ ኣለና ኣብ ቀልብና ድዩ ኣብ ስራሕና ድዩ ኣብ ኩነታትና ዘንብታት ኣብዚሕና ረቢ ከኣ ስብሓነ ወተዓላ እቲ ኩነታትና ይቕይሮ። ወላ ማይ ተሃሪማ ጎዳኢት ትኸውን ጠቓሚ ጎዳኢ ድሌቱ ትገብሮ። ወላ ንፋስ ኢሎም ረሱል ሰለላሁ ዐለይሂ ወሰለም ንፋስ ተሪኢኹም ላ ተስቡ ሪሕ ነዛ ንፋስ ኣይትጽረፍዋ እንታይ ገይራሳ? ተኣዚዛ ተኣዚዛ፣ ንፋስ ጸሪፍኩም ከኣንኩም ንምን ጸሪፍኩም ኣለኹም? ንጎይታ ዋና ጸሪፍ። ዋና እሱ እዩ ዘብላ፣ ድሌቱ ዝገብራ። ወላኪን እንታይ ትብል ኢሎም? ዱዓ ትገብር። اللهم إنا نسألك خيرها وخير ما أرسلت إليه وخير ما فيها وخير ما أرسلت إليه. أعوذ بك من شرها وشر ما فيها وشر ما أرسلت إليه. ሹፍ ሕጂ ረቢ፣ ሹፍ ኩሉ እዚ ኩነታት እዚ ናብ ረቢ ኢና ክንውጃህ ዘለና ማለት እዩ። ወሊዛሊክ እንታይ ይብሉ ገለገለ፣ ንሕና ስኒ እዚ ኩሉ ጽቡቕ እንዳገበርና ወይ ድማኒ ኣብ ዒባዳ እንከለና፣ ኣብ መንገዲ እንከለና፣ ንረቢ እንዳለመናዮ ከለና ስኒ፣ እቲ ኩነታትና ድማ ንክንሪኦ ከለና ስኒ ኣብ ጸገምን ኣብ ሽግርን እብሉ። ሕጂ እንታይ ኢኻ ንነፍስኻ እውን ክትፍትሽ ኣለካ ማለት እዩ። ሓሶት ኣለካ፣ ጽልኢ ኣለካ፣ ከምኡ ድማ ዘይናትካ ትደሊ፣ ክትቅሽሽ ትደሊ፣ ነቲ ድኹም ክትውጽዖ ትደሊ። እንተ ደኣ ነቢ ዓለይሂ ሰላቱ ወሰላም እንታይ ኢሎም? من لم يرحم صغيرنا ويوقر كبيرنا فليس منا ኢሎም። ንንእሽተና ደይድንግጽ፣ ንዓቢና ድማ ደየኽብር ተኾይኑ ስኒ ካባና ኣይኮነን ኢሎም። من لا يرحم الناس لا يرحم። ንደቂ ሰባት ዘይትርህርህ ተኾይንካ ረቢ እውን ارحموا من في الأرض يرحمكم من في السماء ኢሎም። ነቶም ኣብ መሬት ዘለዉ ራህርህሎም፣ እቲ ኣብ ሰማይ ዘሎ ድማ ክርህርሃልኩም። ስለዚ ንሕና ኢና ክንቅየር ዘለና፣ ኩነታትና ድማ ክቕየር ተኾይኑ። إن الله لا يغير ما بقوم። እዚ ቁርኣን እዚ ዓጂብ እዩ። ኩነታት ናይ ደቂ ሰባት ስኒ ኣይቅየርን ኢሉና። حتى يغيروا ما بأنفسهم። ንስኻ ድማ ክትቅየር ኣለካ። ሕጂ እዚ እዛ ነቢ ዓለይሂ ሰላቱ ወሰላም ንእብኒ ዓባስ ዝብልዎ ዝመሃርዎ፣ ያኒ ኩሉ ኡማ ተኣኪቡ ክጎድኣካ ኣይክእልን እዩ። ኩሉ ህዝቢ ተኣኪቡ እውን ክጠቕመካ ኣይክእልን እዩ፣ ኢላ በታ ረቢ ዝኸተባ ክብልዎ ከለዉ፣ እዚ ዓቢ ዓቢ ጉዳይ እዩ። ነዓም። ስለዚ ሲ ሓንሳብ ሓንሳብ ኣሎ፣ ገንዘብካ፣ ብዝሒ ገንዘብካ፣ ብገንዘብካ ነገር ዝመጻካ ኣሎ፣ ሽግር ዝመጻካ ኣሎ። ዓጂብ። ወላሂ ብገንዘብካ ትሓምም። ምምክን ክንደይ ንብረት ነይሩካ፣ ክንደይ ገዛውቲ ነይሩካ፣ ክንደይ ፓላሶታት ነይሩካ። ሕጂ ከምዚ ሓንሳብ እዞም ሶሻሊስት ዝመጽእ ሓንቲ ገዛ ጥራይ ትወሃቡ፣ ካልእ ገዛ ክውሰድ እዩ ተተባሂሉ፣ ድሕር ኢማን ዘየለ ምምክን ጣዕ ይብል ሓደ ሰብ። ስብሓንላህ። ብሰንኪ ገንዘብ። ሕጂ ኩሉ ነገር ኣይኮነን ናይ ዱንያ ነገር፣ ወላሂ። ኩሉ ናይ ረቢ እዩ። ንሕና ድሕር ምስ ረቢ ኣለና፣ ረቢ ኩሉ ነገር ክስኽረልና እዩ። እዚ ክንፈልጥ ኣለና። ላኪን ውላድ ወሊደ ኢልካ ማለት ሲ ኻላስ ሕጉስ ክትከውን ኣይኮነን። እስኻ ላኪን ነቲ ውላድ ሳልሕ ክገብረልካ ኢኻ ዱዓ ትገብር። ገንዘብ ሃሊካ ቁም ነገር ዘለዎ፣ በረካ ዘለዎ፣ ኣብ ዱንያን ኣብ ኣኺራን ዝጠቕመኒ ነገር ኢልካ ينفع بي، ينفع بي الإسلام፣ ኸይር ትገብረሉ ኢልካ ዱዓ ትገብር ኣለካ። ናብ ረቢ ዘቕርበኒ ገንዘብ ሃበኒ ኢልካ ዱዓ ትገብር ኣለካ። ኩሉ በዱንያ ሲ ከምኡ ክትኸውን ኣለዎ። ምስ ረቢ ስለ እተኣሰረ ነገር ናይ ዝበዝሐ ኣይኮነን። መክሉቕ ምሳኻ ኣለዎ። መክሉቕ ዚሮ ኢልና ከምቲ ዝበልና። ኮይስ? ፍጡር ወላ ሓንቲ ይጠቕመካ። ሓንቲ ይጠቕመካ። እንድሕር ረቢ ኩሉ ዝስኽረልካ ጠቓሚ ዝገብሮን ጎዳኢ ዝገብሮን። ስለዚ ንሕና لو الأمة اجتمعت على ينفعك، لن ينفعك إلا بشيء ጥቐሞ ተተባሂሉ። لو اجتمعوا على أن يضروك بشيء ክጎድኡኻ ተደልዮም ከዓ ዝጎድኣካ የለን። ድሕር ረቢ ጉድእዎ ኢሉ እዩ ከቲቡ እዩ። እታ ተኸተበ እያ ትኸውን። ንሳ ትኸውን። ታብ ሰማይ ዝኸተባ ጎይታ እያ ትኸውን መጨረሽታ። ሱብሓነላህ። ሕጂ ሰብ ሕጂ ክንደይ ካብ ብንእሽትኡ ሲ፣ መንእሰይ ካብ ዝኣክል ጓል እከለ ክምርዓው እየ፣ ጓል እከለ ክምርዓው እየ፣ ክንደይ ይሓስብ። ኣብ መጨረሻ ላኪን ጻዕሩ ገብር፣ ገለ ይመሃር ገብር፣ ይብል። ላኪን ኣብ መጨረሻ ብገለ ይስደድ፣ ብገለ ካልእ ዓዲ ኸይድ። ኩሉ እታ ረቢ ዝበሎ ሽዑ ደይ ተበለ። ሕጂ እዚኣ ተመርዓዋ ውላድ ካብኣ ዝረኸበ ቅድሚ ሰይድና ኣደም ምኽላቑ ተኸቲባ ኣስ። ሱብሓነላህ። እዚ ኩሉ ዝትዕብ ነበረ። ስለዚ ኩሉ እቲ ረቢ ዝኸተቦ ክቱብ እዩ ዝኸውን፣ ንሱ እዩ ዝኸውን። ክንደይ ደይና ንሕና ከወዲ ሰብ እቲ ንሱ ፕላን ደውፅኦ፣ ንሱ ዝሓስቦ ክገብሮ እየ ዝብል ድሕር ንሕና ትምኒት ጥራይ ኢና። ትምኒት ጥራይ ኢና። ረቢ ድሕር ብፀሓይ ዘይበለካ ኩን ዘይበሎ ኣይከውንን እዩ። ኣይከውንን እዩ። ናም። ስለዚ ኩሉ ኣብ ናይ ረቢ እተወደአ ዝተፃሓፈ ነገር እዩ። ናም። ዝተተምነኻዮ ወይ ድማ ዝሃቀንካዮ ወይ እውን ዝፀዓርካሉ ኣይኮነን። ከምዚ ገለገለ እዋናት ዝጠቐስናዮ እውን ክንደይ ኣሎ ክመሃር እየ ኢሉ ፅዒሩ ኣቢሉ ቀዳማይ ቀዳማይ ኩሉ ወፂኡ ፕሮፌሰር እውን ኣቢሉ ተረኣኻዮ መነባብርኡ ግን ስራሕ እውን ኣይረኸበን ኣሎ። እዚ ኩሉ ሰርቲፊኬት ድዩ ገለ ድዩ ተዳልዩ ኣሎ። ሓደ ድማ ኣሎ ወላ ሓንቲ ኣይተምሃረን። ሓታ ነታ ፌርማ እውን ቀይቀይ እንዳበለ እዩ ዝፍርማ። ነዚ እዚ ድማ በዓል ሃፍቲ ኮይኑ ክንደይ ንብረታት ድማ የካይድ ኣሎ። እዚ እታ ረቢ ዝኸተባ እዩ ወሲዱ። እዚ ድማ ሕጂ ሲ ወዲ ሰብ ናብ ሓይሉ ናብ ክእለቱ ክምካሕ የብሉን። ጎይታ ኣለኒ፣ ረቢ ኣለኒ وما تشاءون إلا أن يشاء إلا أن يشاء الله. ዓጂብ። እዚ ንሕና ንደሊ፣ ንሓስቦ፣ ንትምነ፣ ላኪን ኣብ መጨረሻ ረቢ ድሕሪ ተሓወሶ፣ ረቢ ዘይበሎ ኣይከውንን ማለት እዩ፣ ኢንሻኣላህ። ምስታ ናይ ቀዳእ ወቀደር እውን እንድተተሓሓዘት፣ ነቢ ዓለይሂ ሰላቱ ወሰላም ነዚ ኩሉ እዚ ምኽሪ ምስ ሃብዎ፣ رفعت الأقلام وجفت الصحف ኢሎም። እቲ ብርዕታት ናይ ረቢ ስብሓን ወተዓላ ድጽሕፍ ድወስን፣ ንሱ ተላዒሉ ጽሒፉ ወሲኡ፣ እቲ ድተጸሓፈ ድማ ነቒጹ እዩ። ያዕኒ እቲ ረቢ ዝበሎስ ተወዲኡ እዩ ድማ እዚኣ ምስ ቀዳእ ወቀደር እውን ትተሓሓዝ እያ። ነዓም፣ እዚ ሕጂ እንታይ ድዩ ቀዳእ ወቀደር ክንኣምን ኣለና። ሓደ ሰብ እንታይ ኣሎ፣ ክልተ እዩ እቲ ቀዳእ ወቀደር፣ ኣብ ክልተ እዩ ዝምቀል። ሓንሳብ ኣሎ እቲ ቀዳእ ወልቀደር፣ ጌጋ ኣፈሃህም ኣሎ። እስኻ ሕጂ ሲ ሓደ ሰብ ሰላት ኣይሰግድን ወይ መስተ ሰቲ ወይ ገለ ገብር ግደፍ እባ ትብሎ፣ ደሓን ረቢ ድሕር ከቲብዎ ክገድፎ እየ፣ ረቢ ተይለ ደልይዎ ክሰግድ እየ፣ እዚ ጌጋ እዩ። ኣብ ደይ ቦትኡ እዩ እዚ። ከምኡ ኣይበሃልን እዩ። ኣይትፈልጥን ኢኻ እንታይ እያ ተጻሒፋ ደላ፣ መን ኢሉካ? ከምኡ ኣይበሃል። እስኻ ሕጂ ሲ ኣነ ካብዚ ኣይንቀሳቐስን እየ። እቲ መግቢ ባዕሉ ይምጻኒ። ወላ ባዕሉ እውን ኣብ ኣፈይ እቶ ትብል፣ ከምኡ ዝብል ርኢና ኣይንፈልጥ። ሳሕ ወላ ማሳሕ? ይብገስ፣ ይሰርሕ። ከምቲ ናይ ኣዱንያ ትሰርሕ ዘለኻ ኸዓ፣ እቲ ናይ ኣዱንያ፣ እቲ ናይ ኣኼራ ኸዓ ከምኡ ትብገስ። እዚ ሓደ። ላኪን ንስኻ ዓቕምኻ ጌርካ፣ ዓቕምኻ ጌርካ ድሕር ኸሲርካ፣ መሰለን ነጋዳይ ይጽዕር፣ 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 ኩሉ ነገር ገይሩ፣ ደይሓሰቦ ብገለ ኸሲሩ፣ ደይሓሰቦ ነገር። እዚ ክጉሂ የብሉን። ኣዱንያ መኽሰብ ክሰራ ኣለዎ። ኣነ ናተይ ገይረ ረቢ ምክን ኸይር ደልይዎ ክኸውን። ሎሚ ኸሲርና ምክን ረቢ ዕውደኒ ክኸውን ካልእ መዓልቲ። ምክን ኣለዎ ኸይር። قدر الله ما شاء فعل ክትብል ኣለካ። ለው ክትብል የብልካን። ለው ተፍታሕ እሽ? عمل الشيطان። عمل الشيطان። እዚ እንተ፣ እንተ ድብል ማለት እዩ። ከምዚኣ ገይረ ተትኸውን፣ እዚኣ ብሰንኪ እዚኣ እኮ እየ ኸሲረ፣ ከምዚኣ፣ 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 ከምዚኣ ክትብል ሸይጣን እዚ እንታይ እዩ ዝውስኸካ? መሊሱ ሓዘን እዩ ዝውስኸካ። መሊሱ ካብ ኢማን እዩ ዘውጻካ። ነታ ዝኾነት ተኾይና ኮይና ተኾይና ኢማን ትቕበሎ፣ ብሰብሪ ትቕበሎ። በቲ ናይ ረቢ ኣልሓምዱሊላህ ናትካ ኩሉ ጥዑም ኢልካ ብኢማን ትቕበሎ ብሰብርን እዚ ረቢ ፈትዎ። ኣማ ላኪን ለው፣ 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 ለው ተልካ መሊስካ ኣብ ጉሃይ ሸይጣን ወሲዱካ ኻላስ ማለት እዩ። ነስኣል ላህ ልዓፍያ። እዚ ኣሎ። እዚ ሕጂ ኣብ ከምዚ ቀደረላህ ክትብል ፍትው እዩ። ያ ሰላም። ምስ ኮነ ምስ ጸዓርካ ገለ። ኣይዋ፣ ኣይተኾነን ኣሎ፣ ቀደረላሁ ማ ሻአ ፈዓል። ካልኣይ ከኣ ናይ ቀደር ነገር ብቀዳእ እዩ ክትብል ከኣ ናይ ቀደረላህ፣ ቀደረላህ ክትብል ከኣ ኣብ ምንታይ መዓስ እዩ? ሕጂ እስኻ ዝሓለፈ ዘንቢ። ቅድም መሰለን ሰላት ኣይሰግድ ኣይነበርካን፣ ገለ ዳሕራይ ቶባ ኢልካ ሰላትካ ጀሚርካ። ወላሂ እቲ ድሕለፈ ናይ ረቢ ቀዲርዎ እምበር ወላሂ የግሆይካ እየ ክትብል መሰለን። ላኪን ረቢ ቀዲርዎ። ተወደአ ነገር ክትብል ትኽእል ኢኻ። ሕጂ ከም ምንታይ ሚሳል ነምጽእ? ሰይድና ኣደምን ሰይድና ሙሳን እሕተጃ ሙሳ ኣደም። ተማጒቶም። ተማጒቶም። ኢልዎ ሰይድና ሙሳ ኢልዎ፣ ያ ኣደም፣ ንስኻ ኩሉ ረቢ ኸሊቑካ ብኢዱ ሲ ጀና ኣእትዩካ ሲ፣ ብሰንክኻ እኮ እዩ እዚ ኩሉ ሰብ ገሊኡ ናር፣ ገሊኡ ጀሃነም፣ ኣብ ኣዱንያ ትዒቡ፣ ክንደይ ብሰንክኻ ኢልዎ። ኣብታ ኣቲኻ ዝነበርካ ኣብኣ ሱቕ ዘይትብል፣ ኣደብካ ዘይትገብር። ሱብሓነላህ። እታ ረቢ ዝበለካ ዘይትኸይድ። ብኣ ተትኸይድ ነርካ ሲ፣ እዚ ኩሉ ጸገማት ኣይመጸናን። እንታይ ኢልዎ ሰይድና ኣደም? ሙሳ ከምኡ ክትብል? ኡሉል ዓዝሚ ካብቶም ነቢ ረሱል ከለኻስ ከምኡ ክትብል ኣይትፈልጥን ዲኻ? ኣብቲ ተውራት ናትካ የለን ድዩ? ኣነ ቅድሚ ምኽላቐይ፣ ብ50,000 ሰና ተኸቲቡ እዩ ኣነ ከምኡ ከም ድኸውን። ሱብሓነላህ። ቅድሚ 50,000 ዓመት ተኸቲቡ ነይሩ። ገና ከይተኸለቐ ከሎ ኣደም። ተጻሒፉ እዩ። ሱብሓነላህ። ሕጂ ዝተጻሓፈ ነገር ንዓይ ከምኡ ክትብለኒ? ያ ኣላህ። ኢሉ መን ረቲዑ ማለት እዩ? ናም፣ ሰይድና ኣደም። ኣደም ረቲዑ። ሕጂ እዚ እንታይ ይረዳእካ? ኣብ ድኾነ ነገር ድሓለፈ ክትብል ማፊ ምሽክላ። ላኪን ደለኻዮ ኩነታት ድመጽእ ደሎ ረቢ ላ። ሕጂ ሓታ እቲ ቀዳእ ወልቀደር ኣብ ክልተ እዩ። ገሊኡ ኣሎ ዘይንኽእል ኣሎ። ዘይንኽእሎ ነገር ኣሎ። ሕጂ መሰለን ከመይ ዘይንኽእሎ? ሓደ ሰብሲ ጥዕና ክጎድሎን ጥዕና ክበዝሖን እዚ ናይ ረቢ እዩ። ሳሕ ወላ ማሳሕ? ንስኻ ድኾነ ኣስባብ ኢኻ ጥንቃቐ ኢኻ እምበር ትገብር። ወላ ክልተ ሰባት እኮ ከምዚ ዝበልካዮ ሓንቲ ዓይነት መግቢ እዮም ዝበልዑ፣ ሓንቲ ዓይነት ኣካይዳ እዮም ዝኸዱ። ኣብ ቁሪ ድዩ ንፋስ ድዩ ገለ፣ እቲ ሓደ ጉንፋዕ ትሕዞ፣ እቲ ሓደ ይሓዘቶን። ዳሕራይ ኣብዚ ኣብ ሞት ኢልካ መክቱብ እዩ። ሳሕ? ኣብ ርዝቂ ኢልካ መክቱብ እዩ። ላኪን ሕጂ ነዊሕ ክኸውን ሓፂር ክኸውን ሰብ ረቢ ከቲቡሉ እዩ። ሳሕ? ቀይሕ ክኸውን ፀሊም ክኸውን ረቢ ከቲቡሉ እዩ። ኣብዚ ናይ ውዱእ ነገር ሓንቲ ትተሓዝን ኢኻ። ላኪን ኣኽላቕካ ክትዕሪ፣ ዓመልካ ክትዕሪ፣ ልብኻ ክተንፅህ፣ እዚ ይከኣል ስለ ዝኾነ ረቢ ክሓተና እዩ። ኣዚዙና ድማ። ኣዚዙና ድማ። ድሓር ሕጂ ንኣብነት ንውሰዶ። ሕጂ ሓደ ሰብሲ ሕማም ክመፁ ይፈትውን እዩ። ላኪን ረቢ ከቲቡሉ ሽኮር መፂዎ። እንዳተጠንቀቐ ከሎ ሽኮር መፅያቶ። ኣነ እኮ ጥንቁቕ እኮ እየ ነይረ፣ ሽኮር ዝበሃል እኮ ይሰትይን፣ ላኪን እንዳተጠንቀቐ መፅያቶ። ሕጂ ክላእ መፅያትኒ ኢሉ ድኾነ ኬካት ዶ ሽኮር ዶ ገለመለ ዶ ዋዕዋዕተ ኢሉ መሊሱ እንታይ ክኸውን? ገልጣን ዶ ገለ ክመፆ እዩ። ላኪን እንታይ እዩ ዝግብኦ ሕጂ ሽኮር ዝመፀቶ ሰብ? ጥንቃቐ። እቲኣ ዝወረደቶ ናቱ ኣይኮነትን፣ ናይ ረቢ እያ። ኣልሓምዱሊላህ ይብል። እዚኣ ክእለት የብሉን። ቀደረላህ ይብል። ወሱ ክእለት የብሉን፣ ብዘይ ፍቶት እያ መፅያ። ላኪን እታ ንሱ ዝኽእላ ሕጂ እንታይ እዩ? ፈውሲ ክወስድ። ሳሕ። ክጥንቀቕ። ጥንቀቕ። ሽኮር ዘለዎ ነገር ከይበልዕ። ሽወያ እቲ ኣባላልዓ ምንቅስቓስ ምንቅስቓስ የድልዮ። ርያዳ ገብር ገለ ይገብሩ። ሳሕ ወላ ማ ሳሕ? እዚ ሕጂ ካብኡ እዩ ናቱ እዩ። ሓቀይ እንዴ? ስለዚ እቲ ቀዳእ ወልቀደር እዚ እዩ ማለት እዩ። ክፍህሞ ደሎ። ፋህም የድልዮ እዩ። ፋህም የድልዮ። ስለዚ ሱብሓነላህ እዚ ጁፈት ሱሑፍ። ናም። ሩፊዐት ልኣቅላም ወጁፈት ሱሑፍ። እዚ ብዙሕ ተኣሽሙ እዩ፣ ዕሙቕ ዝበለ ተኣሽሙ እዩ። ረቢ ስብሓነ ወተዓላ። ካብተን ኣርካን ልኢማን እውን፣ ካብታ ቀንዲ ሓደ ሰብ እውን ኢማን ኣለዎ ኣይበሃልን እዩ። እዚ ሕጂ ንዛረቦ ዘለና እኮ ተደሊኻ ክትኣምኖን ተደሊኻ ዘይትኣምኖን ኣይኮነን። ላ፣ ናይ ግድን ክትኣምኖ ኣለካ። ኣርካን ልኢማን ሽዱሽተ፣ እንታ ሻድሸይቲ፣ ወኣን ቱእሚነ ብልቀደር ኸይሪሂ ወሸሪሂ ሚነላሂ ተዓላ። ኸይር ይኹን ሸሪ ይኹን ኣጋጢሙካ ደሎ ናይ ረቢ እዩ። እዚ ናይ ረቢ እዩ ምባል ድማ ሱብሓነላህ ጠማእኒና ኢኻ ትረክብ፣ ቅሳነት ኢኻ ትረክብ። ረቢ ዘይከተቦ ኣይከውንን እዩ ኢኻ ክትብል ማለት እዩ። ነዓም፣ ሕጂ እዚ ጥማእኒና ዝበልካዮ። ሕጂ ትኸየል ወዲ ሰብ ገለገለ ሕጂ ሓንቲ መዓልቲ ሓደ እንታይ ኢሉ ሓቲቱኒ፣ ኣነ ይብለኒ ኣኺ ሓንሳብ ሓንሳብ ገንዘብ ክረክብ ከለኹ ይብለኒ። መሽሩዕ እንታይ እዩ ትበሃል ብትግርኛ? እወ፣ ፕላን የውፅእ። ላላ፣ ፕላን። መሻርዕ ካብ ሓንጎለይ ይጠፍእ፣ እቲ ገንዘብ ክረክብ ከለኹ። እንታይ ዓይነት፣ እወ፣ እንታይ ዓይነት ኣካይዳ ከካይድ? እንታይ ዓይነት ንግዲ ከም ዝገብርሲ ይጠፍኣኒ። ልም ይብለኒ፣ ገንዘብ ክርከብ ከሎ። ዳሕራይ እተን ገንዘብ ተጠፊአን ከኣ ከመይ ዝመሰለ ዓይነት ስራሓት። ዓይነት ስራሕ መፅኣኒ። ገንዘብ ደድልየን። ገንዘብ ደድልየን። ሕጂ እዚኣስ እቲአን ገንዘብ ከለኒ ክህልዋ ኣለዎ እንዳበልኩ፣ ድሕሪ ክንደይ ከኣ ገንዘብ ክመፅእ ከኣ ገለ ጥፍእ ይብለኒ ይብል። ሕጂስ ከመይ ኢለ ይብል ኣለኹ። ሹፍ ኢለ፣ ሕጂሲ ረቢ ስብሓነ ወተዓላ ድሕር ከቲቡልካ፣ ድሕሪ 5 ዓመት መላይን ክትገብር ኢኻ፣ ክሓልፈልካ እዩ ኢሉ ተኸቲቡልካ። ድሕሪ 5 ዓመት ወይ ድሕሪ 10 ዓመት። ቅድሚ ወላ ተተዓብካ፣ ድሕሪ የላን ቁሩብ ኢኻ፣ ዓቕምኻ ጥራይ ንምግብኻን ጥራይ ንመሳርፍካን ኢሉ ተኸቲቡልካ፣ ወላ ላዕልን ታሕትን ተበልካ ተኸጠጥካ ካብኣ ኣይትሓልፍን እያ። ላኪን ረቢ ከሕልፈልካ ምስ በለ፣ ክትመጽእ ምስ በላ እታ ረቢ ዝኸተባ መላይን እንታይ ትኸውን? እቲኣ ገንዘብ ክትመጽእን እተን መሽሩዕን ብሓንሳብ ክመጽኣ። ብሓንሳብ ክመጽኣ ኢለዮ። ሽዑኡ ዳሕራይ ከኣ እንታይ ኣሎ? ካብ ኢማን ምውጻእ እዩ እቲ ቀዳእ ወልቀደር ደይምፍላጥ እዩ። ሓደ ሰብ እንታይ ይብል? ወላሂ ድሕር ደይሰረቕካ፣ ደይከዘብካ ወይ ደይለኽበጥካ ኣይሓልፈልካን እዩ። ያ ኣላህ። ኸጠር እዩ፣ ካብ ኢማን ዘውጽእ እዩ። ኣረሱል ኢሎምና፣ ሕጂ እኮ እዚ ተሃዊኹ እኮ እዩ ሰሪቑ። ተሃዊኹ እኮ እዩ ሓስዩ ገንዘብ ብሓራም ኣምጺዎ። ሰብሪ ተትገብር፣ ወላሂ መጽኦ ነይረ፣ ብሓላል ጽቡቕ መገዲ መጽኦ ነይረ። ሱብሓነላህ። ላኪን ኢማን ሰኣን ሰብር፣ ብሓራም ኣቢሉ ምእንታን ዘንብቦ ዱንያ ካምል ኣብ ዱንያን ኣብ ኣኼራን ሓታ እቶም ደምርዖ ዘሎ ደቁ ኩሉ ነስኣላህ ልዓፍያ። ኣብ ሓራም ይኣቱ ኣብ ሓራም ክኣቱ ማለት እዩ። ስለዚ ወላ ወዲ ሰብ ሕጂ ነፍሱ ዝቐትል ኢማን ምእሳን እዩ። ዕምሩ እኮ ኣኺላ ነይራ። ቁሩብ ተዝጸንሕ ወላ ደቂሱ ከሎ ሞተ ነይሩ። ላኪን እቲ ሃዋኽ፣ እቲ ኢማን ምስኣን ኢማን ቀዳእ ወልቀደር ዘይምባል ኣብ ኣይዋ፣ ክንደይ ዘእትወካ። ኣልኢማን ቢልቀዳእ ወልቀደር እዚ ንኹሉ ቅሳነት ዝህብ እዩ። ረቢ ድማ ኸይር ይቀድረልና ወረቢ ናብ ኸይር ይወፍቐና። ትሕዝቶና ኣብዚኣ እንሻላህ ክንውድእ ኢና። ክቡራት ተኸታተልቲ መደብና፣ ናይ ሎማዓንቲ ትሕዝቶና ኣብዚ ወዲእና ኣለና። ኣብ ዝመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩሙላህ። ወሰላሙ ዓለይኩም ወረሕመቱላሂ ወበረካቱህ።